ሻሎም ሻሎም ቅዱሳት ኣሓትን ኣሕዋትን ኩላትኩም ብሓበራ እንኳዕ ብደሓን መጻኹም ናብ ባህሪ ኣምላኽ ዩቲዩብ ቻነል። ሎማዓንቲ ቀዳመይቲ ቪድዮ ካብ ባህሪ ኣምላኽ ዩቲዩብ ቻነል ትፍኖ ዘላ እያ። ናይ ሎማዓንቲ ኣርእስትና ወይ ድማ ናይ ትምህርትና ኣርእስቲ ከመይ ጌርካ ባህሪ ኣምላኽ ትፈልጥ ዝብል እዩ። ስለዚ ኩላትኩም ብጽሞና ክትከታተሉ ብኽብሪ ዕድመኩም ማለት እዩ። ኣብ መወዳእታ ናይዚ ትምህርቲ እውን ሕቶ ወይ ርእይቶ ምስ ዝህልወኩም ኣብቲ ናይ ኮመንት ዘሎ ቦታ ክትጽሕፉ ትኽእሉ ማለት እዩ። ስለዚ ኣብቲ ናይ ሎማዓንቲ ትምህርትና ክንሰግር ማለት እዩ። እቲ ርእስቲ ከም ዝበልኮ ከመይ ጌርካ ባህሪ ኣምላኽ ትፈልጥ እዩ ዝብል። ቅድሚ ባህሪ ኣምላኽ ከመይ ጌርካ ትፈልጥ ምባልና እንታይ እቲ ጸገም ናይ ሰብ ኣብ ጠመትኡ ወይ ግንዛቤኡ ንባህሪ ኣምላኽ ዘሎ? ሰብ ከመይ ይጥምቶ ንኣምላኽ ወይ ድማ ሰብ ንባህሪ ኣምላኽ ከመይ ይግንዘቦ? እቲ ሽግር ካብ ምንታይ ይጅምር? ኢንፌክሽን ኣሎ ወይ ድማ ረኽሲ ኣሎ። እቲ ረኽሲ ኸኣ ምስ ጀመረ ተላቢዑ። እንታይ እቲ ረኽሲ እንድሕር ኢልና፣ ረኽሲ ኩሉ ግዜ ሕማም እዩ። ካብ ሕማም ዝመጽእ ማለት እዩ። ንኣብነት ኣብ ትንቢት ኢሳያስ 5 ጥቕሲ 20 ከምዚ ይብለና፣ እቶም ነቲ እከይ ሲ ሰናይ፣ ንሰናይ ከኣ እከይ ዝብሉ፣ ንጸልማት ሲ ብርሃን፣ ንብርሃን ድማ ጸልማት ዝገብርዎ፣ ንመሪር ጥዑም፣ ንጥዑም እውን መሪር ዝገብርዎ ወይልኦም ኣለና ማለት። ስለዚ እዚ ተጻራሪ ነገር ይነግረና ኣሎ። ነቲ እከይ ሲ ሰናይ ክትብሎ ትጅምር ማለት እዩ። ነቲ ሰናይ ከኣ እከይ ትብሎ ማለት እዩ። ንጸልማት ከኣ ብርሃን ዘይከውን እዩ። ግን ከምኡ እዩ እቲ ዘሎ፣ እቲ ሽግር ዘሎ ከምኡ እዩ። ስለዚ እንድሕር ከምዚ ኮይኑ እቲ ረኽሲ እሞ ከምዚ እንድሕር ተላቢዑ ዘምጽኦ ሽግር ኣብቲ መዓልታዊ ህይወትና ናብራና ዓብዪ ማለት እዩ። እዚ ኸኣ ብምንታይ መጺኡ እንድሕር ኢልናዮ ካብቲ ውድቀት ዝጀመረሉ ማለት እዩ። ንሱ ኸኣ እንታይ ነይሩ? ኣብ ኦሪት ዘፍጥረት ምዕራፍ 3 እንድሕር ርኢናዮ እቲ መስሓቲ ወይ ድማ ሰይጣን ብምስሊ ተመን ምስ መጸ ማለት እዩ። ንኣብነት ምዕራፍ 3 ጥቕሲ 4ን 5ን ከምዚ ይብለና፣ እቲ ተመን ድማ ነታ ሰበይቲ ኣይፋልኩም፣ ኣምላኽ ደኣ ካብኣ ምስ ትበልዑ መዓልቲ ኣዒንትኹም፣ ካብኣ ምስ ትበልዑ መዓልቲ ኣዒንትኹም ከም ዝኽፈታ፣ ከም ኣምላኽ እውን ከም እትኾኑ፣ ጽቡቕን ክፉእን ከኣ ከም እትፈልጡ ስለ ዝፈለጠ እዩ እምበር፣ ከቶ ኣይትሞቱን ኢኹም በላ። እታ ሰበይቲ ድማ፣ እታ ኦም ምብላዓ ጥዕምቲ፣ ንኣዒንቲ ኸኣ ጽብቕቲ፣ ጥበብ ብምሃብ እውን እተብህግ ኦም ምዃና ርእያ፣ ካብ ፍሪኣ ወሲዳ በልዐት፣ ምስኣ ኸኣ ንሰብኣያ ሃበቶ፣ ንሱ እውን በልዐ ይብለና። ስለዚ ኣብዚ እቲ ሽግር ክንሪኦ እንኽእል እንታይ እዩ ዘሎ? ነቲ ንእግዚኣብሔር ሲ ካብኦም ሲ ገለ ነገር ዝሓብአሉ፣ ገለ ነገር ሲ ካብኦም ሓቢእዎ ኣሎ፣ እቲ ጽቡቖም ሓቢእዎ ኣሎ ይብል ኣሎ ማለት ሰይጣን። ሕጂ እቲ ከምኡ ክመስሉ ዘኽእሎም ሲ ካብኦም ኣርሒቕዎ ኣሎ፣ ስሒብዎ ኣሎ። ስለዚ ንኣምላኽ እዩ ክሲ ዘቕርብ ዘሎ። ንኣምላኽ ሲ ነቲ ሰናይ ሲ ከም እኩይ ገይሩ የቕርቦ ኣሎ። ነቲ ብርሃን ዝኾነ ኣምላኽ ሲ ሕቡእ ነገር ጸልማት ከም ዘለዎ ገይሩ የቕርቦ ኣሎ ማለት እዩ። ስለዚ ከምዚ ከኣ ንሶም ነዚ ነገር እዚ ተቐቢሎም ከምኡ ከሰላስልዎ ይጅምሩ ማለት እዩ። ስለዚ እቲ ረኽሲ ኣብዚ ይጅምር፣ ካብኡ ንሕና ዝመጸና ከኣ እዩ። ንሕና ኣተሓሳስባና ሽዑ ኩሉ ሰብ፣ ኩሉ ዓለም፣ ፍጥረት ዓለም ብምሉኡ ሰብ ዘበለ ከምኡ ዓይነት ርድኢት ብዛዕባ ኣምላኽ፣ ከምኡ ዓይነት ብዛዕባ ባህሪ ኣምላኽ ዘይፍለጥ ጸልማት ዝኾነ እኩይ ሓሳብ ኣለዎ። ንኣምላኽ ክትፈልጦ ኣይትኽእልን ኢኻ፣ ሎሚ ከምዚ ኣሎ፣ ጽባሕ ከምዚ ኣሎ ዝብል ብብዝሒ ዝዝረብ ኣብ ኩሉ ቦታታት ኣብ መዓልታዊ ህይወትና እውን ጽልዋ ዝገብር እዩ ማለት እዩ። ስለዚ እዚ እቲ ሽግር ነይሩ ማለት እዩ። ስለዚ ኢሳያስ 5 ጥቕሲ 20 እዩ እቲ ረኽሲ ማለት እዩ፣ እቲ ኢንፌክሽን ማለት እዩ። ብኸምዚ ኸኣ ተላቢዑ ማለት እዩ። ኣዝዩ ከቢድ፣ ኣዝዩ ሓደገኛ እዩ እዚ ነገር እዚ። እዚ እምበኣር እቲ ንባህሪ ኣምላኽ ንኸይትፈልጦ ወይ ድማ ጎጎይ ዝኾነ ስእሊ ብዛዕባ ኣምላኽ፣ ጎጎይ ዝኾነ ብዛዕባ ባህሪ ኣምላኽ ንኽህልወካ ዝገብረካ ማለት እዩ። እዚ ካብ ገነት ኤደን ዝጀመረ ረኽሲ፣ ካብኡ ጀሚሩ ኸኣ ምልባዕ ደምፀ ማለት እዩ። ንኣብነት ከም ክንከፋፍሎ ንኽእል። ንኣብነት ሲ ገለ ሰባት ማለት ንኹሉ ዘጋጠመን ዘጋጥም ዘሎ ፍቓድ ኣምላኽ እዩ ኢሎም ዝኣምኑን ዝሰብኩን ኣለዉ። ዝኾነ ዘጋጠመሲ እዚ ፍቓድ ኣምላኽ እዩ፣ ፍቓድ ኣምላኽ ዘይከውን ነይሩስ ኣይምኾነን ነይሩ ይብሉ ሰባት ኣለዉ። ቅድሚ ሕጂ ዝኾነን ሕጂ ዘሎን ብሕጂ ዝመጽእ እውን ፍቓዱ እዩ ክኸውን ይብሉ። ሕጂ ግን ንሱ ከምኡ ድዩ እቲ ሓቂ? ካብኡ እዩ ማለት እንድሕር ፍቓዱ ኢልካ ማለት እቲ ጠንቂ እቲ ምንጪ ኣምላኽ እዩ ዝኸውን ዘሎ ማለት እዩ። እቲ ዝወሃብ ምኽንያት ከዓ እንታይ ይብሉ? ኣምላኽ ከም ድላዩ ክገብር ዝኽልክሎ የለን እዮም ዝብልዎ። እቲ ስነ መጎት ዘቕርብዎ ጥቕሲ ክትረክብ ትኽእል ኢኻ፣ ግን ከመይ ጌርካ ትመቕሎ ኣለኻ? ነቲ ቃል ሓቂ ብግቡእ ብቕኑዕ ትመቕሎ ኣለኻ ዲኻ? እዩ ትርእስቲ። እቲ ዝወሃብ ምኽንያት እንታይ እዮም ዝብሉ? ኣምላኽ ከም ድላዩ ክገብር ዝኽልክሎ የልቦን። ኣምላኽ ከ እንታይ እዩ እቲ ዝገብሮ? እንተ ደይ በሪህልካ ምስ ባህሩ ዝጻረር ዝገብር እዩ ኣምላኽ ከ። ስለዚ ባህሪ ናይ ኣምላኽ ምፍላጥ ኣዝዩ ኣዝዩ ወሳኒ ማለት እዩ። ስለዚ ከም ድላዩ ክገብር ዝኽልክሎ የልቦን ዝብል ርድኢት ስለ ዘሎ እዩ ማለት እዩ። እዚ እንታይ ማለት እዩ? ሕጂ ሎሚ ጽቡቕ ኣሎ ምሳኻ፣ ጽቡቕ ተልዩ ምሳኻ ይባርኸካ። እንድሕር ተሓጒሱ ድዩ ብኣኻ ይባርኸካ። እንተ ሓሪቑ ኸዓ ከጥፍኣካ እዩ ማለት እዩ፣ ክረግመካ እዩ ማለት እዩ። ንኣብነት ሎሚ ህዱእ ዝኾነ ናብራ ኣለካ፣ ጽባሕ ማዕበል የጋጥመ ህይወትካ። ከምዚ ንኣብነት ባሕሪ ንውሰዶ ከም ኣብነት፣ ሰላም ርጉእ ኣሎ፣ እቲ ማይ ዝጸንሕ፣ ሓንሳብ ከኣ ማዕበል ይልዓል ማለት እዩ። ስለዚ ሎሚ ብጥዕናኻ ኣለኻ፣ ጽባሕ ከኣ ኣምላኽ ሕማም ይሰደልካ፣ ከምኡ ዝበሃል ርድኢት ማለት እዩ። ምኽንያቱ ኣምላኽ ከም ድላዩ ዝገብር፣ ድሌቱ ክገብር ዝኽልክሎ የልቦን ስለ ዝበሃል ማለት እዩ። ሎሚ ውላድ ይበካ፣ ጽባሕ ከኣ ነቲ ውላድካ ይወስዶ ማለት እዩ። ስለዚ መን ኢኻ ንስኻ ንኣምላኽ ትዛረቦ? ወይ ድማ ኣምላኽ ሲ ከምኡ እዩ ከም ድሌቱ እዩ ዝገብር። ሕጂ እቲ ባህሪ ኣምላኽ ተረዲኡካ ንስኻ ኩሉ ነገር ናብኡ ኢኻ ተምጽኦ ማለት እዩ። ሰናይን እቲ እኩይን ሲ ናብ ኣምላኽ ኢኻ ትጽግዖ ሕጂ ንስኻ ማለት እዩ። ስለዚ ነቲ ሰናይ ንስኻ እኩይ ትብሎ፣ ነቲ እኩይ ከኣ ሰናይ ትብል ማለት እዩ። ስለዚ ሰላም ኣሎ ሎም መዓልቲ ወይ ሰላም ኣሎ ዓመት፣ ዝመጽእ ዘሎ ዓመት ከኣ ውግእ ይገብረልካ ኣምላኽ ማለት እዩ። ከምቲ ዋጋ ይገብረካ። ኣምላኽ ከኣ እንታይ ይበሃል? ወሲድዎ ነቲ ሰብ ይብሉኻ፣ ወይ ድማ ንብረቱ ኣኪቡ ይብሉኻ። ኣምላኽ ይቕበል እምበር ኣይወስድን እዩ። እግዚኣብሄር ይቕበል፣ እግዚኣብሄር ግን ኣይወስድን እዩ። ኣምላኽ ድማ ሞት ኣየምጽእን እዩ፣ እንትርፎ ህይወት ክህብ። ኣምላኽ ሲ ሞት ኣየምጽእን እዩ። ኣምላኽ ህይወት እዩ ዝህብ ኣምላኽ። እግዚኣብሄር ሲ ናይ ህያዋን ኣምላኽ እምበር ናይ ሞታን ኣምላኽ ኣይኮነን። ሞት ከኣ ምስ ኣምላኽ ጽልኢ እዩ፣ እዞም ፈልጦ ዘለና ንሕና። ስለዚ ኣነ ትንሳኤን ህይወትን እዩ ዝብል እምበር ሞት ብዛዕባ ሞት ኣምላኽ ኣይዛረብን እዩ። ሞት ንኣምላኽ ከኣ፣ ምስ ኣምላኽ ከኣ ጽልኢ እዩ። እቲ ሓይሊ ሞት ዝሓዘ ከኣ ኣምላኽ ዘይኮነ ሰይጣን እዩ ይብለና ጽሑፍ ኣሎ። ክንመጾ ንድሓር ቀስ ኢልና። ስለዚ እዚ ነገር እዚ ክንፈልጦ ንክእል ኣለና። እቲ ናይ መወዳእታ ዝሰዓር ከኣ ሞት ምዃኑ ቅዱስ ጽሑፍ ባዕሉ ይነግረና እዩ። ስለዚ እንታይ ኢና ንብል ዘለና ክነስተውዕል ይግባኣና እዩ ማለት እዩ። ስለዚ እቲ ዓንተወይ ዝበልናዮ ኢሳያስ 5 ጥቕሲ 20 እዚ እቲ ረኽሲ ማለት እዩ። ንሱ ኸኣ እንታይ እዩ? እቶም ነቲ እከይ ሰናይ ንሰናይ ከኣ እከይ ዝብሉ፣ ንጸልማት ብርሃን ንብርሃን ድማ ጸልማት ዝገብርዎ፣ ንመሪር ጥዑም ንጥዑም እውን መሪር ዝገብርዎ ወይለኦም ኣለና። ስለዚ ወይለኦም እዩ ዝብል ዘሎ። ጽቡቕ ኣይኮነን ከምዚ ምባል። ከምዚ ምባል ሲ ጽቡቕ ኣይኮነን፣ ከምዚ ምግባር እውን ጽቡቕ ኣይኮነን ዝብለና። ስለዚ እዚ ሓደ ኣሎ ዝርድኢት ኣምላኽ ከም ድላዩ ዝገብር ኩሉ እሱ ካብኡ ዝመጽእ ዘሎ ኩሉ ንሱ እዩ ድሕሪኡ ዘሎ ክብሉኻ ማለት እዩ። እዚ እውን በዚኦም ሰባት ሕጂ ዝሓርቁ እውን ሰባት እቶም ኤቲስት ንኣብነት እቶም ኣምላኽ የሎን ዝብሉ እኮ በቲ ክፉእ ዘጋጥም ዘሎ ሪኦም እዮም። ኣምላኽ ዝህሉ ነይሩ ከመይ ገይሩ? እቲኦም ከዓ እንታይ ብሎም ገሊኦም ከዓ እቶም ከምዚ ርድኢት ዘለዎም ኣምላኽ ካብ ኣምላኽ እዩ ክብሉ ዝተሰምዖም ማለት እዩ። ከምዚ ኣምላኽ ኣይደልን እየ ከምልኽ፣ ነዚ ኣምላኽ እዚ ክስዕቦ ኣይደልን እየ ይብሉ ማለት እዩ። ካልእ ከዓ እንታይ ኣሎ? ገለ ድማ ነቲ ዘጋጠመ መጉዳእቲ ወይ ድማ ማህሰይቲ ኣምላኽ ንዝበለጸን ንዝለዓለን ዕላማ ስለ ዝደለየ ፈቒድዎ እዩ። ኣምላኽ ከምኡ ፈቒዱ፣ ምኽንያቱ ድሕሪኡ ዝበለጸ ነገር ኣሎ ክመጸካ ይብሉ ሕጂ። ስለዚ ትህሰ ዘለኻ ትጉዳእ ዘለኻ ሲ ኣምላኽ ክትህሰ ክትጉዳእ ደልዩካ መታን ድሓር ጽቡቕ ከብረልካ ስለ ዝደለየ። ንኣብነት ሞት ናይ ትፈትዎ ሰብ ክሞት ከሎ ሲ ነዚ እንድሕር መይቱ ኣምላኽ እዩ ንዓኻ ካልእ ነገር ክምህረካ ስለ ዝደለየ ነቲ ትፈትዎ ሰብ ወሲዱልካ ይብሉ ሕጂ። ስለዚ እንድሕር ርኢናዮ ግን እዚ ሓደገኛ እዩ፣ እዚ ክሲ እዩ እኮ። ምኽንያቱ ምፍቃድን ትም ኢልካ ምዕዛብን ነቲ እኩይ ተግባር ከም ዝወዓልካ እዩ ዝቑጸር። ሕጂ ኣብ ዘለናዮ ሕብረተሰብ፣ ንኣብነት ኣብ ኤውሮጳ ዘለኹም፣ ኣሜሪካ ዘለኹም፣ ኣብ ኣውስትራልያ፣ ኣብ ካልእ ቦታ ዘለኹም፣ ሕጂ ሓደ ሰብ እንድሕር፣ ወላ ኣብ ሃገርና እውን፣ ኣብ ካልእ ኣፍሪቃ እውን ገዛእ ርእሱ፣ ሰብ እንድሕር እንዳተሳቐየ፣ እንዳተሃርመ፣ ሓሚሙ እንዳወደቐ እንድሕር ትም ኢልካ ርኢኻ ትቆል ኢኻ፣ ሰብሲ ጨካን ይብለካ ወይ ገለ ነገር ክትገብር ኣለካ። ንኣምላኽ ከዓ ንሕና ከምኡ ኢና ንብሎ ዘለና። ኣምላኽ ሲ ከምኡ ይገድፍ፣ ከምኡስ ክኸውን ሲ ትም ኢሉ ይርኢ ንብል ኣለና ማለት ንሕና። ትም ኢልካ ምዕዛብን ነቲ እኩይ ምግባርን ሲ ከም ዝወዓልካ እዩ ዝቑጸር። ተሻሪካ ኣለኻ ኣብቲ ጉዳይ፣ ኣብቲ ጉዳይ ተሳቲፍካ ኣለኻ ማለት እዩ ሓፂሩ። ኣምላኽ ግን ከምኡ ይኮነን። ኣምላኽ ከዓ ከምኡ ከም ዘይኮነ ይነግር። ስለዚ ባህሩ ይኮነን ኣምላኽ ማለት እዩ። እዚ ዝብሎ ዘለኹ እኮ ሰባት ንሕና ነቲ ባህሪ ኣምላኽ ከመይ ጌርና ንፈልጦ ዝብል ነገር፣ ቅድሚ ነቲ ባህሪ ኣምላኽ ምፍላጥና ግን እንታይ እቲ ረኽሲ፣ እንታይ እቲ ረኽሲ ዝጀመረ ድሕሪኡ ዝተላብዐ ኣብ ኩሉ ዘስፋሕፍሐ እዚ ዓይነታት ኣተሓሳስባ፣ እዚ ዓይነት ኣጠማምታ፣ እዚ ዓይነት ግንዛቤ ብዛዕባ ባህሪ ኣምላኽ ወይ ድማ ባህሪ ኣምላኽ ወላ ኣመንቲ ከይተረፈ እዮም ከምኡ ዝብሉ። ያዕቆብ 1 እንድሕር ርኢናዮ ጥቕሲ 13 ክሳብ 15 ኣምላኽ ሲ ብእኩይ ኣይፍተንን ባዕሉ እውን ንሓደ እኳ ኣይፍትንን እዩ ይብለና። ኣምላኽ ብእኩይ ኣይፍተንን ባዕሉ እውን ንሓደ እኳ ኣይፍትንን እዩ ይብለና። ስለዚ እኩይ ነገር ኣብ ኣምላኽ የልቦን። እኩይ ዝበሃል ኣብ ኣምላኽ የልቦን። ስለዚ ኣይፍተንን እዩ ንሱ። ኣምላኽ ሲ እኩይ ነገር ኣየለዓዕሎን እዩ። እኩይ ርእየ ኢሉ ሲ እኩይ ኣይገብርን እዩ ኣምላኽ። ኣይፍተንን እዩ። ባዕሉ እውን ንሓደ እውን ኣይፍትንን ይብለና ኣሎ። ሓደ እኳ ምስ ተፈተነ ኣምላኽ ፈቲኑና ይበል። ስለዚ እቲ ክንብሎ ዝጸናሕና ደኣ እሞ ከመይ ገይሩ እዩ ኣምላኽ ንኣብነት ትፈትዎ ሰብ ካባኻ ክርዕልካ እሞ እዚ ፈተነ እዚ እንድሕር ሓሊፍካዮ ከምዚ ክትኮን ኢኻ ኢሉ ኣምላኽ ብኸምኡ ኣይኮነን ዘላምደካ። ኣምላኽ ብኸምኡ ኣይኮነን ዘሰልጥነካ። ንሕና ግን ከምኡ ኢና ንብል። ስለዚ እቲ ባህሩ ክንፈልጦ ኣዝዩ ኣገዳሲ። እዚ ምስ ባህሩ ዝጻረር እዩ ማለት እዩ። ኣምላኽ ባህሩ ከምኡ ይኮነን። ምኽንያቱ ከምኡ እዩ ዘሎ። እዚ ባህሪ ማለት እዩ። ከምኡ ይኮነን እንድሕር ኢልና ባህሪ ይኮነን ማለት። ኣምላኽ ሲ ብእኩይ ኣይፍተንን ባዕሉ እውን ንሓደ እኳ ኣይፍትንን እዩ እሞ ሓደ እኳ ምስ ተፈተነ ኣምላኽ ፈቲንኒ ኣይበል። ነፍሲ ወከፍ ግና፣ ሕጂ ክንፈልጦ ዘለና ኣብዚ ዘሎ ሕጂ ርእስቲ፣ ነፍሲ ወከፍ ግና ብገዛእ ትምኒቱ ተሳሒቡን ተሓቢሉን እዩ ዝፍተን ይበሃል። ድሓር ትምኒት ምስ ጠነሰት ንሓጢኣት ትወልዶ፣ ሓጢኣት ምስ ተፈጸመ ድማ ንሞት ይወልዶ። ስለዚ ኣምላኽ ኣይኮነን እዚ ነገር እዚ። ንሕና ትምኒትና እዩ ናብ ከምኡ ክንከይድ ዝገብረና ዘሎ። ብገዛእ ትምኒትና ተላዒልና ኢና ንገብር ዘለና እምበር ኣምላኽ ኣይኮነን እቲ ክፉእ እኩይ ዘምጽእ ዘሎ ባና ማለት እዩ። ስለዚ እቲ ዘጋጥም ዘሎ ምጉዳእ እምበኣር ሰብ ብውሳኔ ናይ ገዛእ ርእሱ ናጽነት ወይ ነጻ ድሌትን ሰይጣንን እዩ። ሰይጣን ከምኡ እዩ፣ እኩይ እዩ ንሱ፣ እኩይ እዩ ዝገብር፣ ፈታኒ እዩ ንሱ። ሰብ እውን ንገዛእ ርእሱ ብናይ ገዛእ ርእሱ ዘሎ እቲ ፍሪ ዊል ተጠቒሙ፣ እቲ ነጻ ድሌቱ ናቱ ተጠቒሙ ዝወስዶ ስጉምታት፣ በቲ ስጉምታት ዝመጽእ ከኣ ሳዕቤና ዝኽተሎ ዝኣሉ እምበር እግዚኣብሔር ኣይኮነን ንዓና ከምኡ ዝገብረና ዘሎ። ስለዚ ምስ ባህሩ ዘይከይድ እዩ ማለት እዩ። ስለዚ ንባህሪ ኣምላኽ ክትፈልጥ ቅድም ኣየናይ እቲ ንሕና ባህሪ ኣምላኽ ኢልና ዝሓዝናዮ እሞ ዘይኮነ ንፈልጦ፣ ድሕሪኡ ባህሪ ኣምላኽ እንታይ ምዃኑ ክንፈልጦ ማለት። ስለዚ እቲ ረኽሲ እምበኣር እዚ እዩ። እቲ ኢሳያስ 5 ጥቕሲ 20 ነቲ እኩይ ሰናይ፣ ነቲ ሰናይ ከኣ እኩይ፣ ነቲ ጸልማት ብርሃን፣ ነቲ ብርሃን ከኣ ጸልማት ምባል እዚ እዩ ወይልኡ ዝብለና ዘሎ። ንኣብነት ፈታኒ ኣምላኽ ኣይኮነን። ማቴዎስ 4 ጥቕሲ 3 እቲ ፈታኒ ድማ መጺኡ፣ ሰይጣን ማለት እዩ፣ ሰብ እቲ ፈታኒ መጺኡ ንጎይታ ማለት እዩ። ነዚ ኣእማንሲ እንጌራ ክኸውን ኣዝዝ ኢልዎ፣ ክልወጥ ኣዝዝ ኢልዎ። እቲ ፈታኒ ምስ መጸ ከምኡ ኢልዎ። ጎይታ ከ እንታይ ኢሉ? ሰብ ካብ ኣፍ ኣምላኽ ብዝወጽእ ኩሉ ቃል እምበር ብእንጌራ ጥራይ ኣይነብርን እዩ ኢልዎ ማለት ጽሑፍ እዩ ኢልዎ። ስለዚ እቲ ጽሑፍ እውን ንሱ ክጥቀመሉ እንከሎ ምስቲ ነቲ ባህሪ ኣምላኽ ዝጻረር እዩ ዝጥቀመሉ። ንባህሪ ኣምላኽ ዝጻረር ገይሩ እዩ ዘቕርቦ ንሱ ማለት እዩ። እግዚኣብሔር ከምኡ ኣይኮነን። ሕጂ ኣብዚ እዩ ዝርእየና። ሕጂ እቲ ጽሑፍ ፈልጥ፣ እቲ ኸኣ ጽሑፍ ዝዛረብ ኣሎ። እቲ ጽሑፍ ጎይታ ክዛረብ ከሎ ግን ምስቲ ባህሪ ኣምላኽ ዝሳነ ገይሩ እዩ ክዛረብ። እቲ ኸኣ ምስ ባህሪ ኣምላኽ ዘይሳነ ዝጻረር ገይሩ ይዛረብ። ካልእ እዚኦም ስለዚ ዘጋጠመ መጉዳእቲ ወይ ማህሰይቲ ኣምላኽ ንዝበለጸ ንዝለዓለን ስለ ዝደለየ ፈቒዱ ዝብሉ ኣለዉ ኢሉ ማለት ካልኣይ ትርጉም። ሳልሳይ ከኣ እንታይ ኣሎ? ገለ ድማ እግዚኣብሔር ክምህረናን ክቐጽዓናን ስለ ዝደለየ እዩ ንሰይጣን ፈኒሉና ይብሉ። ንሰይጣን እግዚኣብሔር ንፍቓዱ ከም ዝጥቀመሉ ይመስሎም። ከምኡ ገሊኦም ሰባት ኣለዉ፣ ኣገልጋሊ ናይ ኣምላኽ መስሎም። ዋላ እስራኤላውያን ንገዛእ ርእሶም እውን፣ ሰይጣን ሲ እግዚኣብሔር ዝጥቀመሉ ኣገልጋሊ ናቱ እዮም ዝብሉ። እግዚኣብሔር እንድሕር ክፉእ ክገብር ደልዩ ሲ ብኡ ገይሩ እዩ ዝገብር ይብሉኻ። ከምኡ ዝብል ርድኢት እውን ነይርዎም እስራኤላውያን ኣብ ብሉይ ኪዳን ከይተረፈ እውን። እዚ ክንሪኦ ከለና ግን ሰይጣን ሲ ፍቓድ ኣምላኽ ኣይገብርን እዩ። ሰይጣን ንፍቓድ ኣምላኽ፣ ናይ ኣምላኽ ኣገልግሎት ፍጹም የብሉን። ንሱ ምስቲ ናይ ኣምላኽ ዝጻረር ፍቓድ እዩ ዘለዎ። እቲ ፍቓዱ ኸኣ ነቲ ባህሪ ኣምላኽ ዝጻረር ፍቓድ እዩ ዝገብር። ምኽንያቱ ማለት ሰይጣን ብገዛእ ርእሱ ከም ዝመላለስ ኣይፈልጡን ስለ ዝኾነ እዮም። ንሱ ናይ ገዛእ ርእሱ መንገዲ እዩ ዘለዎ። ምስ መንገዲ ኣምላኽ ዝጻረር ከኣ እዩ እቲ መንገዱ ማለት እዩ። ስለዚ እዚ ክንፈልጦ ይግባኣና። ኣብነት ካልኣይ ጢሞቴዎስ ምዕራፍ 2 ጥቕሲ 26 ከምዚ ይብለና፣ ንሳቶም ነቶም ሰባት ማለት እዩ፣ ነቶም ካብቲ ፍቓዱ ክገብሩ ኢሉ ኣሲርዎም ዝነበረ መፈንጠራ። ስለዚ ሰይጣን ፍቓዱ ኣለዎና፣ ፍቓዱ ናይ ገዛእ ርእሱ ፍቓድ ኣለዎ። ነቲ ንፍቓዱ ንክገብሩ ከዓ ዘስሕቶም ሰባት ኣለዉ፣ ዝኣስሮም ሰባት ኣለዉ ማለት እዩ። ስለዚ ፍቓድ ናይ ኣምላኽ ዘይኮነ ፍቓድ ናቱ ክገብሩ እዩ ዘሰልጥን እምበር ንናይ ኣምላኽ ፍቓድ ክገብሩ ኣይኮነን ንሱ ኣምላኽ ዝጥቀመሉ ሰይጣን። እዚ ክርዳእና ክኽእል ኣለዎ። ስለዚ ካልኣይ ጢሞቴዎስ ምዕራፍ 2 ጥቕሲ 26 ከም ንሳቶም ካብቲ ፍቓዱ ክገብሩ ኢሉ ኣሲርዎም ዝነበረ መፈንጠራ ዲያብሎስ መሊቖም ናብ ልቦም ክምለሱ እዮም ይብለና። ሕጂ እዚ እንታይ ማለት እዩ? እቲ ኣገልጋሊ ናይ ኣምላኽ ንፉዕ ክኸውን ኣለዎ ኣብ ምምሃር፣ ዕጉስ ክኸውን ኣለዎ። ነቶም ዝሰሓቱ፣ ነቶም ብዲያብሎስ ዝተኣስሩ፣ ኣብ ፍቓድ ናይ ዲያብሎስ ዘለዉ ንኸውፅኦም ንሱ ክምዕዶም ክገንሖም ኣለዎ። ሽዑ እግዚኣብሔር ከኣ ናብ ንስሓ እንተመፁ እዩ ማለት እዩ። ናብ ንስሓ ክመፁ እንከለዉ ከኣ የምልጡ ኣለዉ ማለት እዩ። እዚ ክንፈልጦ ኣለና። ስለዚ ገለ እግዚኣብሔር ክምህረናን ክቐፅዓናን ስለ ዝደለየ ኢሉ ንሰይጣን ኣይፍንወልናን እዩ። ገሊኦም ኣነ ሰሚዐ ገለገለቲ ናይ ስሕተት መንፈስ ኣይድሎም ኣምላኽ ይብሉ። እዚ ነቲ ፊደል ስለ ዝሰብክዎ ዘሎ እዩ። መንፈስ ኣይኮነን ዘንብቡ ዘለዉ። ስለዚ መንፈስ ክተንብቦ ከለኻ ከም ኢየሱስ ክርስቶስ ከም ጳውሎስ ጌርካ ክተንብቦ ክትክእል ኣለካ ማለት እዩ። እቲ ናይ መወዳእታን ዝበለጸን ራብዐይቲ ነጥቢ ንሳ እያ፣ እታ ባህሪ ኣምላኽ ከመይ ምዃኑ እቲ ኣማራጺ ክንፈልጦ ዘለና። እግዚኣብሔር ሲ ከመይ ኣብዚ ከምዚ ኩነታት ሽግራት ከጋጥም ከሎ፣ ክፉእ ነገራት ከጋጥም ከሎ ኣምላኽ ኣበይ እዩ ዘሎ፣ ከመይ እዩ ዘሎ ክንፈልጦ ሓንቲ ኣላ። ንሳ ኸኣ ንሳ እታ ሓቀኛ መንገዲ እዩ። ንሳ ኸኣ እንታይ? እቲ ራብዓይን ዝበለጸን ኣማራጺ፣ ሰለስተ ኣማራጺታት ነጊረ ነይረ። ከም ዝስዕብ እዩ። ንሱ ኸኣ እንታይ እዩ? ኣምላኽ ከም ሰራሕተኛ መጥፍኢ ሓዊ ክንሪኦ ኣለና። መጥፍኢ ሓዊ ሲ ሓዊ ንሱ ኣይኮነን ዝውልዖ ዘሎ። እንታይ ደኣ ዓይነት እስኻ ኣብ ሓዊ ኣለኻ፣ ብዝተፈላለየ ምኽንያት እቲ ሓዊ ተወሊዑ፣ ንስኻ ተራ ክህልወካ ክእል ወይ ብዝተፈላለየ ምኽንያት ተወሊዑ ክኸውን ይኽእል። ዘድሕነካ ትደለኻ እቲ መድሓኒ ሓዊ ዘጥፍእ ሰራሕተኛ ዝመጽእ ዘሎ ኸኣ ንዓኻ ነቲ ሓዊ ኣጥፊኡ ንዓኻ ካብቲ ሓዊ ከውጽኣካ እዩ። ቅድሚ ኩሉ ንዓኻ ካብቲ ሓዊ ኣውጺኡ ነቲ ሓዊ ከኣ የጥፍኦ፣ ካልእ ሳዕቤን ከየምጽእ ማለት እዩ። ስለዚ እቲ ሰራሕተኛ እቲ ናይ መጥፍኢ ሓዊ ከድሕን እዩ ዝመጽእ ዘሎ እምበር ንሱ ኣይኮነን ጠንቂ ናይ እቲ ሓዊ ዝኸውን ዘሎ። እዚ ክንፈልጦ ኣለና ማለት። ስለዚ ከምዚ ክንሪኦ ኣለና ኣምላኽ። ኣምላኽ ጎዩ መጺኡ ዘድሕን፣ ጸዊዕካዮ ሰሚዑ ዘድሕን ደኣሉ እምበር ንሱ ኣይኮነን ጠንቂ ናይ ሽግርካ ወይ ጠንቂ ናይ ሽግርኪ። እዚ ክንፈልጦ ኣዝዩ ኣዝዩ ወሳኒ እዩ ንዓና። ስለዚ እግዚኣብሔር እኩይ ኣይገብርን እዩ ወይ እውን እኩይ ኣይፈጥርን እዩ። ኣይጥቀምን ከኣ እዩ እኩይ፣ ኣይፈቅድን ከኣ እዩ እኩይ። ስለዚ እግዚኣብሔር ሲ እንድሕር ንሕና ናብኡ መጺና፣ እንድሕር ተነሲሕና፣ ናብቲ ናቱ መንገዲ መጺና፣ ብኡ ኣሚንና፣ ንሱ ንዓና ጽቡቕና ደኣሉ ዝገብር እምበር ናብ ፈተና ኣየእትወናን፣ ብእኩይ ኣይፍትነናን እዩ። ንሱ እውን ኣይፍተን እዩ፣ ንሓደ እውን ኣይፍትን እዩ። ይምህረና እዩ፣ የሰልጥነና እዩ። ስለዚ እኩይ ከኣ ኣምላኽ ኣይፈጥርን እዩ። ስለዚ እቲ ዝመጽእ ዘሎ እምበኣር ካብቲ ዓንቶይ ዝበልኩ፣ ከምቲ ዓንቶይ ኣቐዲመ ዝበልኩ፣ ካብ ናይ ገዛእ ርእስና ነጻ ድሌት ዘለና፣ ብኡ ተጠቒምና ከኣ ንሕና ዝወስድናዮ ስጉምታት ኣብ ህይወትናን ኣብ ከባቢናን ኣብ ሕብረተሰብናን ኣብ ኩሉ ጽልዋ ዘምጽኦ ሳዕቤናትን ካልኣይ ከኣ ሰይጣን ዝገብሮን ዝዘርኦን እዩ ማለት። ሽግር ከምዚ ካብ ኮነ መፍትሒኡ ክህልዎ ናይ ግድን እዩ። ኩሉ ግዜ ሽግር ክህሉ እንከሎ መፍትሒ ኣለዎ ማለት እዩ። ስለዚ እቲ መፍትሒ ከኣ እንታይ እዩ? ፈውሱ ከኣ እንታይ እዩ? እሱ ከኣ ወንጌል እዩ። ወንጌል ከ እንታይ ማለት እዩ ብሓጺሩ? ጽቡቕ ወረ ወይ ድማ ብስራት ማለት እዩ። ስለዚ እቲ ብስራት ብኸምዚ ዝስዕብ ኣገባብ ይኸውን ማለት እዩ። ስለዚ ተሓሳስባ ኣሎ ችግር ዘሎ ሕጂ። እዚ ተሓሳስባ እዚ ብኻልእ ኣተሓሳስባ ክዕረ ኣለዎ ማለት እዩ። ካብ ኣምላኽ ክመጽእ ኣለዎ ተሓሳስባ። ንኣምላኽ ክትፈልጦ ኣለካ ማለት እዩ። ብኣምላኽ ክትኣምን ኣለካ። እዚ ኣምላኽ ትኣምኖ ግን ንሱ ምስቲ ባህሩ ፈሊጥካ ምስ ባህሩ ድሳነ እዩ ዝገብር። ምስ ባህሩ ዝጻረር ከም ዘይገብር ክፈልጥ ኣለካ። ስለዚ ኣተሓሳስባ ክቕየር ኣለዎ ማለት እዩ። ሮሜ 12:2 እያ እታ መፍትሒ ከኣ እንታይ እያ ትብል? እቲ ሰናይን ባህ ዘብልን ምሉእ ፍቓድ ኣምላኽ። ሰናይ ፍቓድ ኣምላኽ ኩሉ ግዜ። ንሱ እዩ። ፍቓድ ኣምላኽ ኩሉ ግዜ ንዓና ሰናይ እዩ ማለት እዩ። ስለዚ ሰናይ ዘይኮነ ንዓና ፍቓድ ኣምላኽ ኣይኮነን። እዚ ንፍለጦ። ሰናይን ባህ ዘብልን ሙሉእ ፍቓድ ኣምላኽ እንታይ ምዃኑ። ስለዚ እቲ ረኽሲ እቲ ክጠፍእ እንተ ደኣ ኮይኑ ኸዓ በቲ ሰናይ ፍቓድ ኣምላኽ ንሕና ክንሕደስ ኣለና ማለት እዩ። እንታይ ምዃኑ ክንምርምሮ ኣለና። ምእንቲ ክትምርምሩስ፣ ስለዚ ንሕና ክንምርማር የድልየና እዩ ማለት። ስለዚ ገሊኦም ሰባት ኣነ ኣማኒ ኮይነ ሕጂ፣ ስለዚ ኣነ ኩሉ ተሓስባይ ተቐይሩ። ኣይተቐየረን ኣተሓስባኻ። ኣይተቐየረን ኣተሓስባኺ። ኣተሓስባኻ ክትቅይር ኣለካ። ምሕዳስ ሓሳብኩም ይብለና ሕጂ። ስለዚ ሓሳብካ ከተሕድሶ ኣለካ ማለት እዩ። እዚ ከምዚ ዝኣመሰለ ዝረኸሰ ኣተሓሳስባ እንድሕር ኣልዩ እሞ ዝተላብዐ ካብ ኮነ ካብቲ ገነት ኤደን ጀሚሩ እዚ ነገር እዚ ክራገፍ ክኽእል ኣለዎ፣ ክሕደስ ክኽእል ኣለዎ። ምሕዳስ ሓሳብ ተለወጡ እምበር ነዛ ዓለም እዚ ኣይትምሰልዋ። በዚ ገባብ እዚ፣ እዚ ርድኢታት እዚ ብሰይጣን ዝመፀ ነቲ ሕሶት ሰባት ተቐቢሎሞ፣ ከምኡ ከዓ ንኣምላኽ ጌጋ ዝተረድእዎን ጌጋ ጠመተ ኣምላኽ፣ ጌጋ ግንዛቤ ኣምላኽ፣ ኣብ ባህሪ ኣምላኽ ከም ዝጥርጥር ዘለዎም፣ ጸልማት ከም ዝኾነ፣ እኩይ ከም ዘምጽእ፣ ብዙሕ ነገራት ከም ዝጠቐስናዮ ዝበልክዎ፣ ዝጠቐስክዎ ማለት እዩ። ከምኡ እንድሕር ኮይንካ ወይ እንድሕር ኮይንኪ ኣማኒ እየ ኢልካ ዘይኮነ ትርእስቲ ክትሕደስ ኣለካ። ምሕዳስ ሓሳብኩም ተለወጡ፣ ነዛ ዓለም እዚኣ ኣይትምሰልዋ ይብለና። ስለዚ እዚ ኣዝዩ ኣዝዩ ኣገዳሲ ማለት እዩ። ንኣብነት ሓደ ሲ ብኣ ብላይ ድሕሪኡ ኣብቲ ካልኣይ ግዜ ካልኣይ ክፋል ክህልወና እዩ ማለት እዩ። ናይ ካልኣይ ሰንበት ዝመፅእ ዘሎ ማለት እዩ። ናይ ሎሚ እንታይ ኣሎ? ሓደ ናይ ኣናባፕቲስት ኣገልጋሊ ወይ ኣማኒ ዝበሃሉ፣ ኣናባፕቲስት ዝበሃሉ እንታይ ኢሉ? ከምዚ ክብል ተገሪሙ ብዛዕባ ሰብን ንባህሪ ኣምላኽ ዘለዎ ኣረኣእያን ገሊጹ። እቲ ሰብሲ ከመይ ዓይነት ኣረኣእያ፣ ጠመተ፣ ግንዛቤ ብዛዕባ ባህሪ ኣምላኽ ኣለዎ ኢሉ ገሪምዎ። እንታይ ዓይነት ሰብ እዩ? ሰብሲ እንታይ እዩ ዝብል ዘሎ ኢሉ። ንሱ ኸ እንታይ ኢሉ? ዎ ኣምላኽ ኢሉ። ከመይ እዩ ከምዚ ዓቢ ከለኻ ሲ ስኢናዮ ዝብሉ ኢሉ። ኣምላኽ ክንድዚ ግሬት ከለኻ፣ ዓቢ ከለኻ ሲ ንኣምላኽ ስኢናዮ ኣሎ ይብሉ ኢሉ። ካልእ ኸ እንታይ ኢሉ? ዓው ኢልካ እንዳተዛረብካስ ክሰምዑኻ ይኽእሉ የለውን ይብሉ። ክሰምዑኻ ዘይከኣሉስ ከመይ እዩ እዚ? ዝገርም እዩ ይብል ማለት እዩ። ኣዚኻ ቀረባ እንከለኻ ይስምዓና የለን ከዓ ይብሉ ኢሉ። ስለዚ ክንፈልጦ ዘለና እግዚኣብሄር ንዓና ኩሉ ግዜ ሰናይ እዩ። እዚ ትምህርቲ እዚ ክቕጽል እዩ ማለት እዩ። እና ምቕጻል ናይ ትምህርቲ ከዓ ምኽንያቱ ንሕና ነቲ ባህሪ ኣምላኽ ከመይ ጌርና ክንፈልጦ፣ ከመይ ጌርና ንፈልጦ፣ ነዚ ምስ ፈለጥና ከዓ ንሕና ኣብ ዕረፍቲ ኣቲና ክንመላለስ ኢና። ስለዚ እዚ ትምህርቲ እዚ ክሓልፈኩም የብሉ፣ ምኽንያቱ ቀጻሊ ይኸውን። ከነነጽሮ ኢና። ምስኡ ዝሰማማዕ ከዓ ኣብ ቀጻሊ መደባትና ብዛዕባ ኣገልግሎት ክህልወና እዩ። መጀመርታ ግን ብዛዕባ ባህሪ ኣምላኽ ከምቲ ናይዛ ዩቲዩብ ቻነል ኣርእስቲ ከዓ ከም ዝብሎ ከምኡ እዩ። ግን ሕጂ ብኡ ክንጅምርና፣ ከመይ ገይሩ ሰብ ንባህሪ ኣምላኽ ይፈልጥ? ንባህሪ ኣምላኽ ንኸይፈልጥ ከ እንታይ ይዕንቅጾ? እንታይ ጠንቅታት ክንዝርዝሮ ጸኒሕና ማለት እዩ? እንታይ ዓይነት ርድኢታት ኣሎ? ዋላ ኣማኒ ከይተረፈ ከምኡ እዩ ዝሓስብ። ኩሉ ኣይኮነን፣ ግን ዝተለወጠ ተሓስባ ዘለዎ፣ ንባህሪ ኣምላኽ ዝፈለጦ ጽቡቕ ገይሩ ሽዑ ክዓቢ ይኽእል ማለት እዩ። ኣብዚ ኣዝዩ ወሳኒ እዩ። ስለዚ ንኹሉ ካልእ ኸ እንታይ ኢሉ? ንኹሉ እንዳሃብካሲ ሓደ ዝግንዘበካ የለን ኢሉ ንኣምላኽ ማለት እዩ። ኣምላኽ ከዓ ንኹሉ ሰብ እዩ። ፀሓይ የብርቐሉ፣ ዝናብ የዝንበሉ፣ ኩሉ ይበልዕ ይሰቲ፣ ግን ንኣምላኽ ከዓሲ ዘመስግን ዘየለ፣ ዝርድኦ ዘየለ። ከመይ እዚ ነገር ኢሉ? እቲ ነገር እምበኣር እቲ ረኽሲ ማለት እዩ። እቲ ረኽሲ ማለት እዩ። እቲ ረኽሲ፣ እቲ ኢንፌክሽን ዝነበረ ከዓ ስለ ዝተላብዐ፣ ስለ ናብ ኩሉ ዘስፋሕፍሐ፣ ሰብ ከዓ ከምዚ ዓይነት ሒዙ ብዛዕባ ኣምላኽ ዘለዎ፣ ናብ ኣምላኽ ዘለዎ ኣቀራርባ ጥርጣረ ዝመልኦ እዩ ማለት እዩ። ዋላ ክገብሮ እንከሎ፣ ክቐርቦ እንከሎ ንኣምላኽ እንዳፈረ፣ እቲ ፍርሃት ናቱ ከዓ ዕብየቱ ስለ ዝኾነ፣ ንዕብየት ናይ ኣምላኽ ዘይኮነሲ እንታይ ደኣ እዩ? ከይቀጽዓኒ፣ ምኽንያቱ ሲ ፈሪካ፣ ከይትቕጻዕ ፈሪካ ንኣምላኽ ከተምልኾ ኣይኮነን። ኣምላኽ ተሓጒስካ ከተምልኾ። ተሓጒስካ ከተምልኾ ግን እንድሕር ንስኻ ፈሊጥካዮ ምዃኑ ንሱ ባህሩ እንድሕር ተረዲኡካ እዩ። ባህሩ እንድሕር ዘይተረዲእካ ኣገባብ ኣመላልኻኻ እውን ፍሹል ይኸውን ማለት እዩ። ስለዚ እግዚኣብሄር ክበሃል እንከሎ እምበኣር ፍቕሪ እዩ። ኣምላኽ ፍቕሪ እዩ። ኣምላኽ ሓቂ እዩ። ኣምላኽ ህይወት እዩ። ኣምላኽ ብርሃን እዩ። ኣምላኽ መንፈስ እዩ። ስለዚ ተነሲሕካ ነዚ ሓቂ ምእማን እዩ ወሳኒ። ካብቲ ዝነበርካዮ፣ ካብቲ ዝነበረኪ፣ ዝነበርክዮ፣ ዝነበርካዮ ረኽሲ ክትወፅእ ትንሳሕ። እቲ ምንሳሕ ከዓ ንብሎ ምሕዳስ ሓሳብኩም ተለወጡ፣ ነዛ ዓለም እዚኣ ኣይትምሰልዋ ማለት እዩ። ትሕደስ ማለት እዩ። ተሓዲስካ ነቲ ቁኑዕ ዝኾነ ባህሪ ኣምላኽ ትኣምኖ፣ ብኣምላኽካ ትተኣማመን። ስለዚ ነዚ ኣምላኽ እዚ ከም ሓቂ ምዃኑ፣ ፍቕሪ ምዃኑ፣ ህይወት ምዃኑ፣ ብርሃን ምዃኑ፣ መንፈስ ምዃኑ ምስ ተረድኣካ፣ ነዚ ሓቂ ምስ ፈለጥካዮ፣ ኣእምሮኻ ምስ ሐደስካ፣ ሓሳብካ ምስ ሐደስካ፣ ነዚ ኸኣ፣ ነዚ ሓቂ ምስ ተቐበልካዮ፣ ምስ ኣመንካዮ፣ ድሕሪኡ ንስኻ ዝተረጋግአ ናብራ። ስለዚ ክንቅጽል ኢና እዚ ትምህርቲ እዚ ክንውድኦ። ሕጂ እንታይ ይብል? ኣብ ቀዳማይ ዮሃንስ ምዕራፍ 1 ጥቕሲ 5 ከምዚ ይብል፣ እግዚኣብሄር ብርሃን ምዃኑ ኣብኡ ኸኣ ሓንቲ እኳ ጸልማት ከም ዘይብሉን እታ ካብኡ ዝሰማዕናያ ንኣኻትኩም እውን እንነግራ ዘለና መልእኽቲ እዚኣ እያ። ወንጌልና ናይ ሃዋርያ ዮሃንስ ከምኡ እዩ ነይሩ ማለት እዩ። ጳውሎስ ካልእ ኢሉ ተዛሪቡ ኣሎ። ኣብዚ ዝብሎ ዘሎ ንሕና ካብኡ ዝሰማዕናያ ንኣኻትኩም ዝነገርናያ እንነግራ ዘለና መልእኽቲ እዚኣ እያ። እንታይ እዩ? እግዚኣብሄር ብርሃን እዩ። ኣብኡ ሓንቲ እኳ ጸልማት የልቦን። ስለዚ ንኣምላኽ እንድሕር ጸልማት ትብሎ ኣሊኻ ኣይፈለጥካዮን ባህሩ። ንኣምላኽ እኩይ እንድሕር ትብሎ ኣሊኻ፣ ካብኡ እኩይ መጸነት እንድሕር ኣሊኻ ኣይፈለጥካዮን። ኣብኡ ሲ ሓንቲ እኳ ጸልማት የብሉን ይብል። ስለዚ ኣብቲ ቀጻሊ ትምህርትና እምበኣር እንታይ ይኸውን? የሱስ እቲ ዝተገልጸ ባህሪ ኣምላኽ እዩ። ስለዚ እቲ ጠንቂ ተዛሪብና ኣለና። ሕጂ ኣብ መወዳእታ ከዓ ኣምላኽ ብርሃን ምዃኑ ርኢና፣ ኣብኡ ከዓ ዝኾነ ጸልማት ከም ዘየልቦ ተዛሪብና። ሕጂ ኣብ ቀጻሊ ንገብሮ ትምህርቲ ከዓ የሱስ እቲ ዝተገልጸ ባህሪ ኣምላኽ ማለት ብስጋ ዝተገልጸ ሰብ ኮይኑ ዝመጸ ባህሪ ኣምላኽ የሱስ እዩ ማለት እዩ። ስለዚ ነዚ ናይ ሎማዓንቲ ትምህርትና በዚ ክውድኦ እየ። እግዚኣብሄር ይሓልየልኩም እዩ። እግዚኣብሄር የፍቅረኩም እዩ። ደጋግምዎ ነዚ ትምህርቲ እዚ፣ ነዚ ናይ ሎማዓንቲ ጥቕስታት ኣለዉ እውን ኣዝዩ ገዳሲ እዩ። ዝጠቕሰን ጥቕስታት እውን ሕዝወን ጸሓፍወን፣ ኣዝየን ጠቕማየን ንዓይ እውን ብዙሕ ጠቒመናን እየ ማለት እዩ። ኣብቲ ሓቀኛ ዝኾነ ባህሪ ኣምላኽ ንክትፈልጥን ኣብኡ ክትጸንዕን ይሕግዘካ እዩ ማለት እዩ፣ ወይ ይሕግዘኪ ማለት እዩ። ስለዚ እግዚኣብሄር ሰናይ እዩ። ብሩኻት ኢኹም። ኣብ ቀጻሊ ቪድዮ ክሳብ ንራኸብ ጸጋ ጎይታና የሱስ። ጓሳ ከም ዘለዋ ነፍሰይ ምስ ፈለጥኩ፣ ባህ ኢልዎ ውሽጠይ በቃ ዓሪፉ። ኣቦ ከም ዘለዋ ነፍሰይ ምስ ፈለጥኩ፣ ባህ ኢልዎ ውሽጠይ በቃ ዓሪፉ።